ጣን ገመድያ ዕራረ ወይ ሕብራ፣ ጸድፊ ገደልዩ ባሕሪ ዝኣሰራ። ስጋለ ትመለስ ትጭንቂ መከራ፣ ከመይ ሰጊሮማ ጀጋኑ ኤሪትራ። ቀጣን ገመድያ ዕራረ ወይ ሕብራ፣ ጸድፊ ገደልዩ ባሕሪ ዝኣሰራ። ስጋለ ትመለስ ትጭንቂ መከራ፣ ከመይ ሰጊሮማ ጀጋኑ ኤሪትራ። ሰላም ክቡራትን ክቡራንን ተኸታተልትና፣ እዚ ሳልስቲ እዚ ሃገርናን ህዝብናን ኣብ ረዚን ዝኽሪ ሰማእታትና ዘለውሉ እዩ። ብምኽንያት እዚ ረዚን ዕለታት ድማ ንሎሚ ናይ ሓንቲ ካብ ምዑታትን ድምብርጽ ዘይብለንን ተጋደልቲ ደቂ ኣንስትዮ ኤርትራ ዝኾነት ስውእቲ፣ ብዛዕባ ኣብ ሓደ ኣጋጣሚ ናይ ኲናት ዘጓነፋ ጽንኩር ኩነታትን ብኸመይ ከም ዝሰገረቶን ዘንጸባርቕ ትሕዝቶ እዩ ክህልወና። እዚ ዛንታ እዚ ቅድሚ 41 ዓመታት ምስ ተጻሕፈ፣ ኣብ ዓመት ናይዚ ዛንታ ድማ እዛ ፈጻሚት ታሪኽን ቅያን ዝኾነት ተጋዳሊት ንዓመቱ ኣብ ምድምሳስ ውቃው እዝ ብጅግንነት በጃ ህዝብን ሃገርን ዝሓለፈትን እያ። ከም ወካሊት ናይ ኩላተን ስውኣት ኤርትራውያን ተጋደልትና ንምዝካር ድማ ንታሪኽ ህይወታ ሰነዳትና ብምውካስ ከነቕርበልኩም ኢና። ክሳብ ፍጻመ ትሕዝቶና ክትከታተሉና ምስ ናይ ኣኽብሮቱ ንዕድመኩም። ሸር፣ ላይክ፣ ሳብስክራይብን ኮመንት ካብ ምጽሓፍን ድማ ኣይትቆጠቡ ክንብል ንደሊ። ሰናይ ምክትታል። መሬት ኩሉ እያ። መሬት ትንፋስ እያ። ብርኪ እያ። መሬቱ ዝተዓመጸ ከብዱ ክመልእ፣ ሰላም ረኺቡ ናብርኡ ክቐስን ማለት ዘበት እዩ። ክብረት፣ ዕብየት፣ መሬት ሒዝካዩ መሬት። ኣብ 1978 ኣብ ህዝባዊ ግንባር ሓርነት ኤርትራ ዝተሰለፈት ብጸይቲ ገብርኤላ ምልክየስ፣ ኣብ ናይ 5 ዓመታት ናይ ቃልስን ኲናትን ተመኩሮኣ፣ ኣብ ልባ ተሓቲሙ ወትሩ ዘይትርስዖ ዘሐጉሳ ነገራትን ሓደ ሓደ ግዝያዊ ሽግራትን ኣጓኒፍዋ እዩ። ኣብዚ መስርሕ እዚ ኸኣ ሰውነታ፣ ኣተሓሳስባኣ፣ ስምዒታ፣ ኮታ ኩለንተናኣ ተቐይሩ እዩ። ናብራ ገድልስ ከም ስሙ ገድሊ፣ ድኻምን ሃላኽን፣ ጥሜትን ዕርቃንን፣ ኩሉ ግዜ ኣብ ኲናት ዕረፍቲ ዘይብሉ ህይወትን ይመስለኒ ነይሩ። ኣብ ውሽጡ ምስ ኣተኹ ግን፣ እቲ ዝዓበየ ቤት ትምህርቲ ምዃኑ ፈሊጠ። ሰውራ፣ ካብ ዝኾነ ይኹን ጸቕጢ ሓራ ዝወጻእኩሉ፣ ሸገርገርን ምጭናቕን ገዲፈ ዝቐሰንኩሉ፣ ብስራሕ ኣካላተይ ዘደልደልኩሉ፣ ብትምህርቲ ኣረኣእያይን ኣተሓሳስባይን ዘስፋሕኩሉ ቤት ትምህርቲ እዩ። ርግጽ እዩ፣ ኣብ ኲናት ንሰለስተ ኣርባዕተ መዓልታት ብቐጻሊ ምውጋእ፣ ዓቐብ ቁልቁል ምውንጫፍ፣ ብዘይ መግቢ ምውዓልን ምሕዳርን፣ ከተጥቅዕ ጸኒሕካ ብቕጽበት ምዝላቕ የጋጥሙ እዮም። እዚ ግን ንግዜኡን ንሽዑን ይረአ እምበር ቀዋሚ ሽግር ኣይኮነን። እቲ ልሙድ ናብራ ተጋደልትስ ንተኸታተልቲ ኣዋርሕ እናሻዕ ክሳብ ዓመት መመላእታ ብዘይ ተኹሲ ኣብ ትምህርቲ፣ ማእቶት፣ ባህላዊ ንጥፈታትን ካልእን ኣካላትካ ዘደልድልን ኣእምሮኻ ዘሐድስን ስራሓት ናይ ቅሳነትን ዕረፍትን ህይወት ምሕላፍ እዩ። ኣብ ግዜ ውግእ ከተጥቅዕ ጸኒሕካ ብሃንደበት ምንስሓብ፣ እዚ ነታ ምኩርቲ ተጋዳሊት ገብርኤላ ምልክየስ ሓድሽ እኳ እንተዘይኮነ፣ ኣብ 16 ነሓሰ 1983 ከምዚ ዝኣመሰለ ኩነታት ኣጓኒፍዋስ ናይ ሞት ሓጹር ጋሪድዋ ነይሩ እዩ። በዚ ዝተጠቕሰ ዕለት ነቲ ካብ ኦሮታን ሸኻን ንምብራቕ እናተኾብኮበ መጺኡ ኣብ ከባቢ መለብሶ ዝዓረደ ሰራዊት ጸላኢ ንምጽራጉ ሙሉእ ለይቲ ነቲ ጎላጉልን ስንጭሮታትን ጥሒስና ወጋሕታ ኣብቲ ቀዳማይ ናይ ጸላኢ ናይ ምክልኻል መስመር መጥቃዕቲ ከፈትና። ድሕሪ ናይ ሰዓትን ፈረቓን ደማዊ ውግእ ድማ ወተሃደራት ጸላኢ መዛግባቶም ምስኡ እውን ሬሳታቶምን ንብረቶምን ሓዲጎም ንድሕሪት ሃደሙ። ኣሃዱና ደድሕሪኦም እናሰዓበት ካብ ንጎቦ ፌኒክ ደቡባዊ ምብራቕ ንዝነበረ ቦታ ከተጥቅዖ ጀመረት። ብጸጋምና ዝነበራ ኣሃዱታት ህዝባዊ ሰራዊት ሓርነት ኤርትራ ንጸላኢ ነዊሕ ቦታ ኣሳጒጎን ንርህይ ሓሊፈን ንመለብሶ ብጸጋም ተገምገምኦ። ኩሉ ብጽቡቕ ብመሰረት እቲ ዝተሓንጸጸ መደብ ይኸይድ ነበረ። ንጽባሒቱ መሬት ገና ከይቀደደ እንከሎ ተኹሲ ጀሚርና ንጸላኢ ካብቲ ዝሓደረሉ ጎቦታት ኣውሪድናዮ ኢና። ኣብቲ ናይ መወዳእታ ናይ ምክልኻል መስመሩ ኸኣ ኣጎርናዮ። ኣብ ፍርቂ ናይቲ ጸላኢ ዓሪድሉ ዝነበረ ታባ ኣዝጊብና ድማ ነታ ናይ መወዳእታ ናይ ተበገስ ትእዛዝ ንጽበ ነበርና። ብሃንቀውታ ንቕድሚት እናጠመትና እንከለና ሰዓት 1 ድሕሪ ቀትሪ ብሃንደበት ብጸጋማይ ኩሊትና ጸላኢ ክወቕዓና ጀመረ። ጸላኢ ንእሽተይ ቀዳድ ረኺቡ ብጎንና ብምሕላፍ ክኽርድነና እውን ይግስግስ ነበረ። ናይ ኣሃዱና ሓላፊ እቲ ዝነበርናሉ ቦታ እናተኸላኸልካ እተዝለቐሉ ስለ ዘይነበረ፣ ነቲ ኣብ ቅድሜና ዝነበረ ብናይ ታንክታትን ከቢድ ብረትን ረሻሻትን ዳርባ ዝጸዓቖ ጎልጎል ጥሒስና ክንሓልፎ ኸኣ ትእዛዝ ኣመሓላለፈ። ተበገስና ድማ። ኣነ ምስ ካልኣይ እናጎየና እንከለና ሓንቲ PRC 77 ሬድዮ ሃለው ረኸብና። እቲ ካልኣየይ ወዲ ሸቃ ነታ ሬድዮ ኣልዒሉ ኣብ ርእሱ ተሰከማ እሞ ጉያና እናቐጸልና እንከለና ብጥይት ተወቒዑ ወደቐ። ነታ ሓደገኛ ቦታ ክንሓልፋ ቁሩብ እዩ ተሪፍና ዝነበረ እሞ ንወዲ ሸቃ ብርእሱ ስሒበ ናብ ከውሊ ቦታ ኣብጻሕክዎ። ኣብታ ህሞት እቲኣ ኸኣ ቁስሉ ጀኒነ ዕጥቁን ብረተይን እታ ሬድዮን ገዲፈ ሓዚለዮ ጉዕዘይ ቀጸልኩ። ወዲ ሸቃ ኣብ ዝባነይ ኮይኑ ከምዚ በለኒ፣ "ጓል ምልክየስ፣ ኣይትድከሚ፣ ማህረምተይ ብርቱዕ እዩ። ምስወኢ ከኣ ኣይተርፈንን እዩ። ግደፍኒ ጥራይ፣ ንስኺ ነብስኺ ኣውጽኢ" ክብል ከሎ ዘረብኡ ከይወድኦ እቲ እናደኸመ ዝኸይድ ዝነበረ ድምጹ ሽዓ ንሽዓ ህልም በለ። ከም እተሰውአ ምስ ኣረጋገጽኩ ሰዓቱ ፈቲሐ ጉዕዘይ ክቕጽል መደብኩ። ጽዕነተይ ኣራጊፈ ነይረ እየ። እንተ ዝቕጽል ድማ ጸላኢ ነታ መሕለፊት ቦታ ቅድሚ ምዕጻዉ ምስ ብጾተይ ምተጸንበርኩ ነይረ። ጥራይ ኢደይ ነታ ዝፈትዋ ካላሽነይ ዝረኸብናያ ንብረትን ገዲፈ ጢልጢል እናበልኩ ናብ ብጾተይ ክኸይድ ግን ሕልናይ ፍጹም ኣይፈቐደለይን። ናብታ ወዲ ሸቃ ዝተወቕዓላ ቦታ ተመሊሰ ነታ ሬድዮን ካላሽነይን ኣልዒለ ገና ናብቲ ክፉት ዝነበረ ኣፍ ደገ ብጉያ ተተሓሓዝክዎ። ኣብ ውግእ ኣብ ውሽጢ ሓንቲ ደቂቕ ብዙሕ ምቅይያር ክረአ ንቡር ብምዃኑ ክሳብ ዝምለስ እታ ናይ ድሕነተይ በሪ ብወተሃደራት ደርግ ተረጊጣ ጸንሐትኒ። ምስ ብጾተይ ዝራኸበሉ ዕድል ኣዝዩ ጸቢብ፣ እቲ ዝነበርክዎ ኩነታት ንበይነይ ኣብ ውሽጢ ናይ ጸላኢ ናይ ሞት ሓጹር ኣዝዩ ሓደገኛ ምዃኑ ኸኣ ኣይተኸወለንን። ንነብሰይ እውን ከደዓዕስ ኣይፈተንኩን። ብቡምባይ ነብሰይ ከሕልፍ ነዚ ናይ መወዳእታ ስጉምቲ ኣይተሃንደድኩሉን። ኢደይ ሰዲደ ግን ነተን ኣብ ዕጥቀይ ዝነበራ ክልተ ቡምባታት ሃሰስ በልክወን። እንተኸፍአ እንተኸፍአ በቲ ሓንቲ ቡምባ ንዝመጻኒ ዕስለ ወተሃደራት ኣርጊፈ በቲ ካልኣይቲ ኸኣ እርክበሉ ዝብል ሓሳብ ምስ ናይ ቅሳነቱ ወረሰኒ። እዚ ግን ንሽግረይ መፍትሒ ኣይነበረን። ክሳብ ሽዑኸ እንታይ ስጉምቲ እየ ክወስድ? በቲ ሒዘዮ ዝነበርኩ ኣንፈት ንቕድሚት ምቕጻል ዶ ዋላስ ካልእ? እዚ እሞ እናፈለጥካ ንጸላኢ ኢድካ ምሃብ እዩ። ካብዚ ዝኸፍእ ነውርን ውርደትን ሞትን ከኣ ክሓስብ ኣይከኣልኩን። ባዕለይ ንጸላኢ ኢደይ ሂበስ፣ እቲ ናጻ ርእይቶይ ምሃብ ዝለመደ ሓሳባተይ ክዕጾ፣ ነብሰ ኣኽብሮትን ደሪኽዎ ዝቐንዐ ርእሰይ ብሕፍረት ክደንን፣ እቲ ደድሕሪ ወተሃደራት ምጉያይ ዝለመደ ኣእጋረይ ክቑረን፣ እታ ተፈልያትኒ ዘይትፈልጥ ብረተይ ኣማዕድየ ክሪኣ፣ እቲ ዘህድሞ፣ ዘውድቖ፣ ዝማርኾ ዝነበርኩ ጸላእየይ ከንበርክኸኒ እናበልኩ ኣዝየ ኸኣ ነደርኩ ብውሽጠይ። ምስ ነብሰይ ቅድሚ 5 ዓመታት ገዛይ ንድሕሪት ጠንጢነ ካብ ዝብገስ፣ ኣነ ንወተሃደራት ደርግ፣ ንሳቶም ድማ ንዓይ ንሞት ተፈራሪድና ኢና። ከምቲ ካላሽነይ ካብ ነብሰይ ዘይትፍለ፣ መስዋእቲ እውን ወትሩ ኣብ ጥቓይ እዩ እሞ፣ ምርጫይ ዕጥቀይ ከይፈታሕኩ ኣብ ቃልሲ ምስዋእ እዩ ዝብል ውሳኔ ድማ ኣብ ናይ በይነይ ኣኼባ ኣሕለፍኩ። ዕጥቀይ ኣብ መዓንጣይ፣ ሬድዮይ ኣብ ዝባነይ፣ ካላሽነይ ከኣ ኣብ ኢደይ ሒዘ፣ ኣንፈተይ ንምብራቕ ብምልዋጥ ብህድኣት ጉዕዘይ ቀጸልኩ። እቲ ምንቅስቓሰይ ኣብ ውሽጢ ናይ ሞት ሓጹር ነበረ። ነፍሲ ወከፍ መዓልቲ፣ ስጉምትን እትሓልፍ ደቂቕን ናብ መቓብረይ ከም እተምርሕ እውን ይግንዘቦ ነበርኩ። ናይ ከቢድ ብረትን ረሽራሽን ተኹሲ ብልዕለይ እናፋጸየ ሓሊፉ፣ ነቲ ብተስፋ ዝጥምቶን ዝፈትዎን ብጾተይ ዘለውዎ ዕርድታተይ ይድስቖ ነበረ። ንሓንቲ ደቂቕ ሽግረይ ረሲዐ፣ ብዛዕባ ኩነታት ብጾተይን ኣሃዱየይን ሓሰብኩ። ተደፋነቕኩ ድማ። ምስኣቶም ክኸውን ተመነኹ። ከመይ ገይረ ግን ናብኦም እበጽሕ? ጸበበኒ። ኣእምሮይ ሓሳብ ዓብሊልዎ ንቕድሚት እናተጓዓዝኩ እንከለኹ፣ ኣብ ቅድመይ ሓደ ዓቢ ጋግ ተራእየኒ። ሰሜናዊ ጫፍ ናይ ስንጭሮ እዚ ሒዘ ነዊሕ ምስ ከድኩ ድማ፣ ኣብ ሓንቲ ንእሽቶ ኹጀት ክልተ ተጋደልቲ ዝመስሉ ሰባት ብሬን ተኺሎም ክትኩሱ ረኣኽዎም። ቅርብ እንተበልኩ፣ እቲ ሓደ መራሒ ጋንታና ወዲ ገርሀት፣ እቲ ካልኣዩ ድማ ስሙ ዘይፈልጦ ግን ከኣ ገጹ ዘለልዮ መድፋዐጂ ብጻይ። ብጾተይ ክርኢ ከምታ መዓልቲ እቲኣ ተሓጒሰ ኣይፈልጥን'የ። ድኻመይን ምጭናቐይን ረሲዐ ኸኣ ተቐላጢፈ ናብኣቶም ተጸንበርኩ። እታ ብሬን ጠያይት ስለ ዝወደአት፣ ወዲ ገርሀት ናብታ መንጽርና ዝነበረት ታባ ጠያይት ከምጽእ ተበገሰ። ናብቲ ጫፍ ናይታ ታባ ምስ ቀረበ፣ ነቶም ኣብኡ ዝነበሩ ሰባት፣ "ብጾት፣ ጥይት ግሬኖቭ ኣለኩም ዶ?" ኢሉ ሓተቶም። "እወ ኣለና፣ ንዓ ውሰድ" ዝብል ናይ ትዕቢትን ኣሽካዕላልን ድምጺ ኸኣ ሰምዐ። ለካ ወተሃደራት ጸላኢ እዮም ነይሮም። ወዲ ገርሀት እሞ መዓስ ተገሪሁ? ነብሱ ንምድሓን ቁልቁል ኣፉ ተወርወረ። ንዓና ድማ ክንሃድም ሓበረና። ካብታ ዝነበርናያ ታባ ናብታ ብድሕሪት ዝነበረት ሰልፊ ሰልፊ እናኸድና እንከለና፣ ጠያይት ከም ብርቱዕ ማይ ተኻዕወና። ኣብዚ እዋን እዚ፣ እቲ መድፋዐጂ ብጻይና እግሩ ተወቕዐ እሞ፣ ብኽሹኽ እግሩ እናጀነንኩሉ እንከለኹ፣ ወዲ ገርሀት ኣርከበና። እግሩ ሓኪምና ኣብ መንጎ ክልተ ዓበይቲ ኣእማን ገዲፍናዮ፣ ዝሓሸ ከውሒ ንምርካብ ብዝተበገስና፣ ሓንቲ ቡምባ ክትትኮስ ሰማዕናያ። ጸላኢ ከም ዘይኮነ ስለ ዝገምገምና ድማ፣ ኩነታት ናይቲ ድምጺ ንምፍላጥ ልዕሌና ናብ ዝነበረት በዓቲ ተጓየና። ኣብኡ ሓንቲ ብጸይቲ ተወቒዓ ክትደሚ ኸኣ ጸንሐትና። በቲ ምሳና ዝነበረ ናይ መጨረሻ ፋሻ ምስ ሓከምናያ፣ መን ከም እትበሃል፣ ስለምንታይ ቡምባኣ ከም ዝፈጀረትን ሓተትናያ። ከምዚ ኸኣ በለትና፣ "ኣነ ተጋዳሊት እየ፣ ጸጋ እበሃል። ከነዝልቕ እንከለና ቁሩብ ድሕሪት ስለ ዝነበርኩ፣ ጸላኢ ኣርኪቡ ነዛ ዘለኹዋ ጎቦ ተቖጻጺርዋ ረኣኽዎ። ቀስ ኢለ ድማ ናብዚ በዓቲ እዚ ኣተኹ። ካብ ርሑቕ ክትመጹ እንከለኹም ስጉምትኹም ሰሚዐ፣ እቲ ድምጺ እናቐረበን እናበርትዐን ምስ መጸ፣ ወተሃደራት ጸላኢ ነዚ ቦታ እዚ ክፍትሽዎ መጺኦም ብምባል፣ ኣብ ጸላኢ ንኸይወድቕ እየ ኸኣ ነታ ኣብ ኢደይ ሒዘያ ዝወዓልኩ ቡምባ ኢማናኣ ኣውጺኤ ፈነኹዋ። ዓይነይ ዓሚተ። ተተኲሳ ክትቀትለኒ እናተጸበኹ እንከለኹ ግን፣ እዚ ቦታ ቁልቁል ስለ ዝኾነ፣ እታ ቡምባ ኮረር ብምባል ኣብ ታሕቲ ተፈጀረት በለትና። ቀጺላ እታ ብጸይቲ ከምዚ በለትና፣ "ብትግርኛ እናተዛረብኩም ስለ ዝመጻእኩም እምበር፣ እዛ ካልኣይቲ ቡምባ እውን ንዓኻትኩምን ንዓይን ድልውቲ'የ ገይረያ ነይረ ብምባል ሒዛታ ንዝነበረት ቡምባ ኣርኣየትና። ብታህዋኽ ናይ ጸጋን መቑሰልታን ኣዚና ሓዘንና። ግን ማህረምታ ቀሊል እዩ ነይሩ። ቆራጽነት ተጋደልትን ንመግዛእቲ ዘለዎም ክቱር ጽልእን ድማ ፍናን ሃበና። ቃልስና ምእንቲ ክንቅጽል፣ እዞም ኣብዚ ዝተራኸብና ብጾት ካብዚ መጻወድያ እዚ ብዛዕባ እንወጻሉ መገዲ ኸኣ ብሓባር ክንሓስብ ጀመርና። ነዊሕ ከይጸናሕና፣ 50 ዝኾኑ ዓሳክር ደርግ ተሰሪዖም ብቕድሜና ሓለፉ። ሕጅስ እታ ናይ መወዳእታ ደቒቕ መጺኣ እያ ብምባል፣ ሰለስቴና ማለት ወዲ ገርሀት፣ ጸጋን ኣነን ቡምባና ኣዳሊና ተጸበና። ኣነ ነታ ምሳይ ዝነበረት ሰዓት ከዳቕቓ ሓንቲ ጽብቕቲ እምኒ ረኸብኩ'ሞ፣ እቶም ወተሃደራት የማነ ጸጋም ከይበሉ ሓለፉ። በብዘለናዮ ኸኣ ንግዚኡ ኣስቀጥና። መሬት ምስ መሰየ ንምምላጥ ዝሓሸ ዕድል ከም ዝህልወና ንርዳእ ስለ ዝነበርና፣ ዕራርቦ ጸሓይ ተመነና። ግዜ ግን ከም ላስቲክ እናተመጠ ምንቅስቓሱ ዘዛሕተለ ኮይኑ ተሰማዓና። ገና ሰዓት 4 ድሕሪ ቀትሪ ስለ ዝነበረ። ካብታ ናይ ምዝላቕ ትእዛዝ እትወሃበና ክሳብ ሽዑ 3 ሰዓታት ጥራይ እዩ ሓሊፉ ነይሩ። ንዓና ግን እዚ 3 ሰዓታት እዚ ኣዝዩ ነዊሕ ነበረ። ልክዕ መዋእል ነበረ። ኣብዚ ሰዓት እዚ ግን ኣብ ኣከባቢና ብርቱዕ ተኹሲ ሽዑ ንሽዑ ተጀመረ። እታ ዝነበርናያ ታባ ናይ ከቢድ ብረት ቡምባታት ዘነባ። በብቑሩብ ከኣ እቲ ተኹሲ ካብቲ ዝነበርናሉ ቦታ እናረሓቐ ኸደ። እቲ ኹነታት ከም ዝተቐየረ ንምግማቱ ኣየሸገረናን። ብርግጽ ከኣ እቲ ጅግናን ተዓጻጻፍን ህዝባዊ ሰራዊት ሓርነት ኤርትራ ኣብ ውሽጢ 3 ሰዓታት ዳግመ ምውዳብ ገይሩ ሓድሽ ናይ መጥቃዕቲ መደብ ሓንጺጹ ንሰራዊት ጸላኢ የጓይዮ ነበረ። እቶም ቅድሚ ቁሩብ ደቓይቕ ዘይለመድዎ ዓወት ረኺቦም ኣካኪ ዘራፍ ንምባል ዝተሃወኹ ወተሃደራት ደርግ እግረይ ኣውጽኒ ብምባል ክሃድሙ ፍቖዶ ጽላል ከኣ ስለ ገብርኤል ኣነ ጭቁን እየ፣ ኣነ ኣስላም እየ እናበሉ ኣብ እግሪ ተጋደልቲ ይድፍኡ ነበሩ። ብዘጋጠመና ዕድል ተለኺቱ ዝነበረ ኣፍና ተኸፊቱ ክንዛረብ እንከለና፣ ሓደ ጨጓር ዳንጋ መንእሰይ ነጸልኡ ጠምጢሙ ካብ ዘማች ዝማረኾ ወተሃደራዊ ባርኔጣ ገይሩ ክልተ ሸሪጥ ብሬን ሓንቲ ካሴትን ሒዙ ተጸንበረና። ራብዓይ ርእሰይ ነቲ ናይ ሞት ሓጹር ሰጊረ፣ ምስኡ ድማ ነቲ ሳሕቲ ዘጓንፍ ጸቢብ ናይ ሽግር ኲናት ገዲፈ፣ ናብታ ዝፈትዋ ኣሃዱየይን ብጾተይን ናብቲ ንቡር ናይ ሓጎስ ቅሳነትን ሓበንን ህይወተይ ተመለስኩ። ትብል ተራኺት ናይ ዛንታ ስውእቲ ገብርኤላ ሚልክየስ። እታ መሬተይ መሬተይ። ኣሆይ መሬተይ። ዋሕስ ክብረተይ። እታ መሬተይ መሬተይ። ኣሆይ መሬተይ። ዋሕስ ክብረተይ። ምድሪ ቤት ተጣሒሱ፣ ሓዳረይ ተረሚሱ፣ ወግዒ እንዳባ በሪሱ፣ ባይቶ ዓዲ ፈሪሱ፣ መሬተይ መሬተይ ተወሪሱ። ክቡራትን ክቡራንን ተኸታተልትና፣ ንሎሚ ብምኽንያት 20 ሰነ መዓልቲ ሰማእታትና ኣዳሊናዮ ዝነበርና ትሕዝቶ ኣብዚ ፈጺምናዮ ኣለና። ንስለ ምክትታልኩም ኣዚና ነመስግነኩም። ዘልኣለማዊ ዝኽሪ ንሰማእታትና። ዓወት ንሓፋሽ። መሬት ኩሉ እያ። መሬት ትንፋስ እያ። ብርኪ እያ። መሬቱ ዝተዓመጸ ከብዱ ክመልእ፣ ሰላም ረኺቡ ናብርኡ ክቐስን ማለት ዘበት እዩ። ክብረት፣ ዕቤት፣ መሬት ሒዝካዩ መሬት። እታ መሬተይ መሬተይ። ኣሆይ መሬተይ። ዋሕስ ክብረተይ። እታ መሬተይ መሬተይ። ኣሆይ መሬተይ። ዋሕስ ክብረተይ። ምድሪ ቤት ተጣሒሱ፣ ሓዳረይ ተረሚሱ፣ ወግዒ እንዳባ በሪሱ፣ ባይቶ ዓዲ ፈሪሱ፣ መሬተይ፣ መሬተይ ተወሪሱ። ቆጥቂጠ ዝሓርሰላ፣ ዘሪኤ ዘብቁለላ፣ ኣኺደ ዝሓፍሰላ፣ ጎረሮይ ዘጥልለላ፣ መሬተይ ዓንዲ ሕቖይ ትንፋሰይ። እታ መሬተይ፣ መሬተይ። ኣሆይ መሬተይ። ዋሕስ ክብረተይ። እታ መሬተይ ዝብላ ብግደይ ክጽዕረላ፣ ዝኸፍአ ክጸረላ፣ ዋላ እውን ክሞተላ ድልውቴታ መዓንተይ ኣሲረ። ባይታ ዘቢጠ ከምጻ፣ ካብ ኢድ ዓመጽቲ ከውጻ፣ ዘይናቱ ዝመረጻ፣ ኣይቕሰን ዝረገጻ ድልውቴታ መዓንተይ ኣሲረ። እታ መሬተይ፣ መሬተይ። ኣሆይ መሬተይ። ዋሕስ ክብረተይ። ምስኪን ኪና ይብልን መሲለ ኣይሓድርን፣ ኣታ የቀባጥርን፣ ሃቡኒ ለይልምንን፣ መሬተይ ናይ ኣቦታተይ ርስተይ። ኩልኻ ወዲ መሬት ተዓሚትካ ኣይትዘመት፣ ዝከኣለካ በርክት፣ ኣብ ዘለኻዮ መክት፣ እቲ ክብረት መሬት ሒዝካ እዩ መሬት። ኩልኻ ወዲ መሬት ተዓሚትካ ኣይትዘመት፣ ዝከኣለካ በርክት፣ ኣብ ዘለኻዮ መክት፣ እቲ ክብረት መሬት ሒዝካ እዩ መሬት። እታ መሬተይ፣ መሬተይ፣ ኣሆይ መሬተይ፣ ዋሕስ ክብረተይ። እታ መሬትና፣ መሬትና፣ ኣሆይ መሬትና፣ ዋሕስ ክብረትና።